ሪሌሽንሽፕ ዝበሃል እንታይ እዩ? እዚ ነገር እዚስ እንታይ እዩ? እሱ ክበሃል ከሎስ ከመይ እዩ? ንስኹም ገልጹ። ማለት እዩ። ሰምዑኒ ኣለኹም። ብዛዕባ እዚኣ ሓዳርሲ ዝበዛሕና ከዓ ብሕጂ ሓዳር ዝገበርኩም ንገብር ዘለና ኢና። ሕጂ ሓዳር ብብዙሕ ክንገልጻ ጸኒሕና። ሪሌሽንሽፕ እዩ ጸኒሑ። ሓዳር ማለት ሲ ከም ኣነ መጀመርታ ማለት እዩ ፍቓድ እግዚኣብሔር እዩ። ንምንታይ? ሪሌሽንሽፕ ዝበሃል እንታይ እዩ? እዚ ነገር እዚስ እንታይ እዩ? እሱ ክበሃል ከሎስ ከመይ እዩ? እሱ ክንገልጾ ኢና። ጥዑይ ዝምድና ብኸመይ ከ ነማዕብል? ጥዑይ ዝበሃል እቲ ዝምድና ሲ ጥዑይ ዝበሃል ብኸመይ ነማዕብሎ? ብኸመይ ነስፋሕፍሖ ማለት እዩ። ካብኡ ዕንቅፋታት ንምብዳህ ንገብሮ ሜላታት ክንርኢ ኢና። ኣብ ህይወት ዕንቅፋታት ኣሎ ዶ የለን? ስለዚ ኣብዚ ዘለና ናይ ህይወት ዕንቅፋታት በዲህና ንክንወፅእ ክሳብ ዝኾነ ብዛዕባኡ ከዓ ክንርኢ ኢና። ከመይ ጌርና በዲህና ንወፅእ? ኩሉ ግዜ ንፀልማት ብርሃን ዘለዎ፣ ንብርሃን ከዓ ፀልማት ዘለዎ፣ ንዕንቅፋታት ከዓኒ ሰጊርካ ናይ ምውፃእ ተኽእሎ ኣለና፣ ዓቕሚ ኣለና፣ ብቕዓት ኣለና። እሱ ስለ ዝኾነ ብዛዕባ እዚ ክንርኢ ኢና ማለት እዩ። ሕራይ፣ እዚ ዝምድና ክንብል ከለና ኣብ መንጎ ክልተ ዝተፈላለዩ ጾታ ዘሎ ምትእስሳር እዩ። እዚ ምትእስሳር እዚ እንታይ እንታይ የጠቓልል? ኣብ ምንታይ ምንታይ እዮም ክተኣሳሰሩ? ወይሲ ፌሮ ኢኻቶ? ሓንቲ ባህል ኣላትና። እንታይ እያ? ሓዳርሲ ኣብ ኤርትራ ከለና ሻምናይ መደበር ትበሃል ዘረባ ኣላትና። ሓቂ ድዩ? ሓዳር ዝገበርኩም ኣለኹም ዲኹም? ኢታ ኣነ ጥራሕ ሓዳር ጌርኪ። እሞ ሻምናይ መደበር ድዩ? እወ፣ ሻምናይ መደበር ኣይኮነን። ከረጋግጸልኩም እየ። ስለዚ ኣብዚ እንታይ እንታይ ክንርኢ ኢና? ዝረዳድኡ፣ ዝተኣማመኑ፣ ዝረዳድኡን ዝተኣማመኑን ዝከባበሩን ሓሳብ ንሓሳብ ከዓ ዝለዋወጡን። ዝረዳድኡ መን ንመን እዩ? እሱ ንዓ፣ እሳኻ ንዕኡ፣ ኣነ ንዓ፣ እሳኻ ንዓይ ማለት እዩ። ከኽብራ ኣለኒ፣ ክተኽብረኒ ኣለዋ። ሓሳበይ ክህባ ኣለኒ፣ ሓሳባ ክትህበኒ ክትክእል ኣለዋ። ክኣምና ክኽእል ኣለኒ፣ እሳኻ ክትኣምነኒ ክትክእል ኣለዋ። ኣብዚ መፂና ዘለና ክልቴኹም ተመፂኹም ዝበለፀ ወይ ከዓ ትርእዩኒ እንተሃሊኹም ማለት እዩ። እንተዘይኮይኑ ሓደ ኣካል ይርእየኒ እንተሃልዩ ወይ ይዕዘበኒ እንተሃልዩ ኣነ እንታይ እየ ክገብር ዘለኒ ንበል። ስለምንታይ ንዓና ንኽዕሸና? ምኽንያቱ እንታይ ኢኻ ትገብር? ኣብ ዝኾነ ነገር ስራሕ ኬድካ ምስ ሰራሕካ ኣብ መወዳእታ እንታይ ይገብሩኻ ሰባት? እንታይ ይገብሩኻ? ደሞዝ ይህቡኻ። ሓቂ? ዘርኢ ምስ ዘርባኻ እንታይ ይመፅእ? ኣብ መወዳእታ እቶት ይመፅእ። ሓቂ? ኖ፣ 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 ኣነ በቃ ኣይዘርእን እየ። መጀመርያ እብቆል፣ ካብቲ ዝበቆለ እየ ክዘርእ እንድሕር ኢልካ ዘርኢ ዝመፅእ ነገር ኣሎ? ኖ፣ መጀመርያ ደሞዘይ ምሃቡኒ፣ ኣነ ብድሕሪኡ ክሰርሕ እየ እንድሕር ኢልናኻ ከምኡ ዝግበር ኣሎ ድዩ? እንተሎ ተድልየኒ ኣላ እዚኣ። ሕራይ። ስለዚ እዚ ስለ ዝኾነ እንታይ ኢልናዮ? እስኪ ደሞ ሓሳብ ንሓሳብ። ሕራይ። ደሞ ጽቡቕ። ምክብባር፣ ምትእምማን። ሕራይ። ምድግጋፍ። እቶም ካልኦት ኣይኣመንኩምላን ዲኹም? ኣይተኣመነናን ዘላ ማለት እዩ። ክላ፣ እዚኣ ደሓን መፍትሒ ክንረኽበላ ኢና። ሕራይ። እዚኦም ጥዑይ ርክባት ዝብሎም ገለ ዝርዝር ኣቢለ ኣለኹ። ኣለኹም ዲኹም ምሳይ? ሕራይ። መጀመርያ ክመፅእ ዘለዎ ቅድሚ ኩሉ ነገር ሓሳብ ንሓሳብ ምልዋጥ። እንታይ ንብል? ሓሳባት ነገራት እዮም። ሓቂ ሓሶት? ሓሳባት ነገራት እዮም። ምስ ሓሰብካ ኢኻ፣ ሓሲብካ ኢኻ ምሽ ትዛረብ? ስቕ ኢሉ እቲ ዘረባ በዚ ኢሉ ወፅእ ድዩ? መጀመርያ ኣብዚ ፕሮሰስ እዩ ዝኸውን። ተርዲና? ሽዑ ወፅእ። ሓሳባት ክንለዋወጥ ክንክእል ኣለና። ምስታ ካልኣይትና እስኪ እዚ ዓይነት ሓሳብ ኣለኒ፣ እዚ ዓይነት ሓሳብ ኣለኒ ኢላ ክትህበና ክትክእል ኣለዋ። ኣነ ኸዓ ክህባ ክኽእል ኣለኒ ማለት እዩ። ስለዚ ሓሳብ ምልዋጥ እቲ ዝዓበየ እቲ ቀዳማይ ተራ እዩ። እዚ እንተዘየለኸ ኣይ ከም ርዱእ ሓሲብካዮ ትኸይድ እሞ ከይተረድኣ ጸንሕ ወይ ከዓ ከይተረድኦ ጸንሕ። ሽዑ እንታይ ይፍጠር? ንዓይ እንተትነግረኒ ነርካ እኮ ከምዚ ምኾነን፣ ንዓይ እንተትነግረኒ ነርካ እኮ ከምዚ ምኾነን ነገራት መፁ። ስለዚ እታ ቀዳመይቲ ነጥቢ ክንሪኣ ዘለና ሓሳባትና ክንወሃጥ ክንለዋወጥ ክንክእል ኣለና። ኣብ ሓሳባትና መዓት ፍታሕ ነምፅእ ኢና፣ መዓት ከዓ ብሉፅ ነገር ከዓ ነምፅእ ኢና። ኩሎም ሓሳባትና ጋገዩ ማለት ኣይኮነን፣ ግን ካብ ሓደ ርእሲ እንታይ እዩ? ካብ ሓደ ርእሲ ክልተ ርእሲ ይበልፅ። ዛትስ ዋይ ኢኻ ክልተ ኮንካ ዘለኻ። እቲ ኣነ ክጥምቶ ዘይከኣልኩ ኩርናዕ እሳ ተገይራቶ ኣላ፣ ጠሚታቶ ኣላ። ሓቂ? ዛትስ ዋይ ደጋፊትካ፣ ዛትስ ዋይ ኢኻ ደጋፊኣ። ንስኻ እንታይ ግበራ እዩ ዝበሃል? ኣፍቅራ። ንስኻ እንታይ ትግበርካ? ትተኣዘዝካ፣ ተኽብርካ። ከማን ፍትሓዊ ኢና ንዛረብ ዘለና። ኣጆኹም፣ እዚኣ ትምህርቲ እዚኣ ናይ ፍትሓዊ እያ። እሺ፣ ካልኣይ ሓባራዊ ምክብባር። ሓባራዊ ምክብባር። ኣነ ንዓኣ ከኽብራ ክፅዕር ከለኹ እሳ እንታይ እያ ክትገብረኒ ክትፅዕር? ዛትስ ዋይ እተን ሓሳባት፣ እቲ ነጥቢ፣ እቲ ቀንዲ ነገር ክንመፅእ እንድሕር ኮይና፣ ኣብ ሓዳር ወይ ከዓ ኣብ ፍቕርና ክዓብየልናን ክበልፀልናን እንድሕር ኮይኑ፣ መጀመርያ ናተይ ነገር ክርድኣኒ ክኽእል ኣለዎ። ናይ ባዕለይ ነገርሲ ክርድኣኒ ክኽእል ኣለዎ። እሳ ኸዓ ናይ ባዕላ ነገር ክርድኣ ክኽእል ኣለዎ። ኣብ ገለ ገለ ሽግር ዘጋጥም ንነብሰይ ከይተረዳእኽዋ ጸንሕ እሞ ንዓኣ ክርዳእ ሓስብ፣ ወይ ከዓ እሳ ኸዓ ከምኡ። ሽዑ እንታይ የጋጥመካ? ንብጻይካ ከም ምንታይ ኣፍቅሮ? ከም ነብስኻ። ልዕሊ ነብስኻ ብል ድዩ? ትሕቲ ነብስኻ ብል ድዩ? ዛትስ ዋይ ንነብስኻ መጀመርያ ከተፍቅር ክትክእል ኣለካ። ኣብዚ ሓደራኹም፣ ልዕሊ ነብሰይ ዘፍቅረካ ወይ ልዕሊ ነብሰይ ዘፍቅረክ ዝብል እንተሃልዩ፣ I have no idea። ሓቂ ትመስለኒ። ሓቅነት ኣለዋ ትብለዋ? ኣለዋ ድዩ? Don't think። ምናልባት ካብ ወርሒ ክልተ ወርሒ ዘይትሓልፍ ክትከውን ትኽእል እያ። ዛትስ ዋይ ክንጥቀቕ ክንክእል ኣለና። ናይ ብሓቂ ኣብዚ ነገር እዚ ሃዲና ክንሪኦ ዘለና ነገር እንተሃልዩ፣ መጀመርያ ንነብስና ነፍቅር፣ ንነብስና ንፍቶ፣ ንነብስና ንኹን። ነብስኻ ከይኮንካ ካልኣይ ክኸውን እየ፣ ካልኣይ ምስ ረኸብኩሲ ክሕጎስ እየ። No way! ሕጂ ከይተሓጎስካ ካልኣይቲ መፅያ መሊስካ እዩ ዝውሰኽ። ምክንያቱ ሓጎስ ኣብ ካልኣይትኻ እሳ ኣብ ካልኣይካ ትፅበየ እንድሕር ኮይናሲ ከመይ ይኸውን? ትወሃብ መፀልካ። ስለዚ ሓሳባት ዝበልናዮ ናትና ሓሳባት ኣለና፣ ምስቲ ናታ ሓሳባት ሓደ እዩ ዝኸውን። ቀዲምና ተማሂርና ነርና። ኩሉ ነገር ሓይሊ እዩ ኢልናዮ ምሽ? እዚ ሓይሊ እዚ ብምንታይ ይራኸብ? እዚ ኤነርጂ እዚ ብin terms of frequency ዝበሃል ይራኸብ፣ ብin terms of vibration ዝበሃል ይራኸብ። ሓቀይ ተጋግየ? እዚ እንድሕር ኮይኑ እቲ ናትካ ሓይሊ ናብኣ ክኸደ እዩ፣ እቲ ናታ ሓይሊ ከዓ ናባኻ ክመፅእ እዩ። ኣብ ምንታይ ምስ ትኸውን እዩ ግን? ኣብ ሓደ ዓይነት ኤነርጂ ምስ ትህሉ ማለት እዩ። ክትፈላለ ትኽእል ኢኻ። ኣብ ምንታይ? ብምንታይ ጌርካ ከተምፅኦ? በተሓሳስባኻ። ዝኾነ ነገር ከጋጥም ይኽእል ዶ? ይኽእል ኣይክእልን? እወ። ኣብ ሓሳባትካ ሽዑ ክትለዋወጥ ክትክእል ኣለካ። ደሓን ጽናሕ፣ ጽባሕ፣ ገለመለ፣ ኖ። ቅድሚ ዓራትካ ምኻድካ እንታይ ክትገብር ክትክእል ኣለካ? ኣብ ሳሎን ኮንካ ፍትሓዮ። ፈቲሕኩሞ ደቅሱ፣ ኣይኮነን ኣይደቅሱ። ከይፈታሕኩሞ ከይትድቅሱ። ምኽንያቱ እሳ ሒዝካያ ክትድቅስ ኢኻ። ሒዝካያ ክትድቅስ ኢኺ። ክትስእ ከለኻ እንታይ ኢኻ ሒዝካ ትድቅስ ዘለኻ? Let's say ኮምፕላ ጌርካ ደቂስካ ኣለኻ። ክትስእ ከለኻሲ እንታይ ዓይነት ጨና ሒዝካ ኢኻ ክትስእ? ጋራጅ ጋራጅ። ሓቀይ? ወይ ከዓ ዕንጨይቲ ዕንጨይቲ፣ ሓፂን ሓፂን።